سلام خطلت مدى فوركس أكاديمي كما يلهم سنين عرفت جزء أنها تمنخو لما أنت دما كمتي كل جزء ناي سنبت ماركت أناليسيس ويدما فوركاست حيزة مسألة شير لايك سبسكرايب جيركم جميركم كسامو داتا كتكاتا تولن دما بخوري يعدمكم كدمي ناي لما أنت ماركت محلافنا لاست ويك ويدما سنبت زنبورو أناليسيس كما يكيدهم كمين يرتنا prediction ويتنا probability كنرينا بدحري دما نزي زمص زلو سمون كاب سوني مالتيو انت عينت currencies سابنا هنا ويتشن ليست نغمت وي دما انت عينت الرأي كلونا ماركت حبيرنا كنرينا مالتيو ابز حلفه سمون قدامو زرعنا ام بارس جي بي واي يورو يو اس دي جولد كاسي اتش اف USD card كمون NZD-CHF يمنيرهم مالتيو بجي بي واي جميرنا جي بي واي تابزي ارياز نباي بوزيشن النار إني أنيرنا مالتيو بدحريو كمزي نرياز لنا لعلي 350 بيب زاكل أبنا هنا دايركشن كيدا الله مالتيو كنسلنا يورو USD كنرينا يورو USD at the same point كمزي ارياز نباي بوزيشن النار إني أنيرنا نسون حرزي اريا زي كم زر يزلنا لعلي 300 بوينتس وي 300 بيبز اكل ابنا هنا دايركشن كيدلو اب جولد اب نمص دما جولد لذي اريا زي 1992 ريتست مس غبرلنا برايس كاون باي بوزيشن كيدي إلنا بريدكت غيرنا نيرنا مالتيو كم زي نري يزلنا نسون لعلي 140 150 بيبز خون ابنا هنا دايركشن كيدلنا له كاد سي اتش اف ندحرينا دما برايس لذي اريا زي بريك مس غبره forehead time frame close دحري انترنا هنا إلنا نيرنا مالتيو نسون نبعلو كمزي نريو زلنا لعلي 65 بيب هنا هنا دايركشن كيدلو USD كاد كابزي ارياز نسيل بوزيشن إلنا انالايز جيرنا نيرنا دحري rejection كابزي ارياز ونسون كلتا 220 بيب زخون all the way كيدلو finally NZD-CHF دما price already نز break جيرلنا نيرو after retest nice zones دما نباي position كرينا إلنا analyze جيرنا نيرنا NZD-CHF ونبعلو لعلي 250 240 250 بيب زخون أبنا هنا direction كيدلو مالتي سلازي زحالة سومون دارقا بلكعتي analysis perfect نيرو مالتي لعلي كلهم بيرسكا 100% كمتي fully predict زغبرنا يم كيدوم لنا لو سلازي نز مص زلو سومون ويد مص زلو معلتاك انتينا كنصبح حجي let's go المينا ومحلافنا كن لمي شير فوركس فاكتور مو انت عينت نيوز لنا كنرينا مالتي اوكي سو فوركس فاكتور ابنا نيوز وايز ندحر مصينا زحلف عربي نام فارم امبلويمنت نيرنا مالتي نام فارم امبلويمنت كم زريا زلنا ملو بملو نيجاتيف مصي زل ازي نيجاتيف زغا اب يو اس دي حدا بنيجاتيف زخونه صلوا كحدر يقلي مالتي مخنياتو اتي نام فارم امبلويمنت ويد ما نام فارم بايرولز بحال مالتي كاب حرشا وصائي ابز حدش ورحي عدل سراحات زفتر ويد ما حدشت بيزنسات زسرح مالت وي كريات زخون مالت ينسو 178 تنشع بريديكت جيرو مانيروم ناب 250 شعير تريزالت مثلا 28 تنشع زاكل في اللي زلو مالت سلازي زي بتاع اب فلليو ولاوز انتريني ابتي ناي امبلويمنت ريت افريج هاولي ارنين دولدما بمولوم نيجاتيف مازيم زلو سلازي از نيجاتيف ازي اب يو اس دي كبيت زخونه تي مولو زحالف نوي حوارح ناي بولش حيزو زنبره وي سترونج كوين وزنبره يو اس دي بزيوم نيوس زيوم ازيناتو فاليو كوغدل مخانو يرينا لو مالتي سلازي نزد مسلو سومون there is high probability weakness na USD كنرئ مالتي كالا ابزن دحرينا مانداي ساعة 4:10 AM ناي جي بي واي بانك اوف جابانيز غفرنر ويل سبيك لنا له سلازي زي سبايز ابز زاربلو نت سنترال بانك ناي شورت تايم انترست ريت كل ديسيشن وصل سلازخونه زي سبيك ابز غبرلو خا جي بي واي
ብዙሕ ቮላቲሊቲ ክረኣዮ ወይ ድማ ሓደ ፕሪዲክሽን ሓደ ዳይሬክሽን ክሕዝና ተኽእሎታት ኣሎ ማለት እዩ ብፍላይ ድማ ጂፒዋይ እንድሕር ርኢናዮ ኣብዚ ዝሓለፈ ኣዋርሕ ኣብ ከቢድ ፀቕጢ ኣዝዩ ኣብ ፕሬጀር እዩ ዘሎ ማለት እዩ ምክንያቱ ኤክስትሪምሊ ዩዝለስ ኮይኑ ኣሎ ናቶም ባጤራ ማለት እዩ ስለዚ ዝኾነ ዲሲሽን ናይ ምውሳድ ተኽእሎ ስለ ዘለዎ እዚ ኒውስ እዚ ብፅሞና ክንሪኦ ወይ ድማ ኣዝና ክንከታተሎ ዘለና ዓይነት ኒውስ እዩ ክኸውን ካልእ ሰሉስ ድማ ናይ ኤዩዲ ካሽ ሬት ኣለና እዚ ናይ ኤዩዲ ኣውስትራልያን ዶላር ካሽ ሬት ዝብለና ዘሎ ድማ ብዛዕባ ኢንተረስት ሬት ዝወፅእ ዜና ስለ ዝኾነ ናይ ኤዩዲ እውን ኣዝዩ ኣገዳሲ ሰሉስ ረቡዕ እንድሕር መፂና ናይ ጂቢፒ ጋቨርነር ቤይል ስፒክ ኢልና ኣሎ ማለት እዩ ከምኡውን ፌደራል ጀረሚ ፓውል ስፒክ ኢልና ኣሎ ማለት እዚኦም ክልቲኦም ሰባት እዚኣቶም ከዓ ኣብ ናይ ዓዲ እንግሊዝን ኣብ ናይ ኣሜሪካን ኣዝዩ ኣገዳሲ ዝኾነ ኣብቲ ሰንትራል ባንክ ሓላፍነት ዘለዎም ሰባት ስለ ዝኾኑ እዚኦም ዝህብዎ መግለፂታት እውን ንጂቢፒ ከምኡውን ዩኤስዲ ካ ኣዝዩ ፀላዊ ማለት እዩ ኣብ ሓሙስ እንድሕር መፂና at the same time federal Jeremy Powell speak ኢልና ኣሎ ማለት እዩ ከምኡውን unemployment claims ዝብል ኣለና ኣብዚ እዚ unemployment claim ካ ሽቕለት ኣልቦነት ማለት ስራሕ ዘይብሎም ሰባት 218,000 ክኾኑ ይኽእሉ እዮም ኢሎም ክሌም ገይሮም ኣለው ልዕሊ እዚ ኣብ ዝመፀሉ እቲ ቁፅርታት ድማ ንዩኤስዲ መሊሱ ክፀልዎ ይኽእል እዩ ማለት ስለዚ እዚአን ካ ኣገደስቲ ኒውስ ኣለና ዓርብ እንድሕር መፂና ካ ኣብ ናይ ፍራይደይ ጂዲፒ ለና ግሮስ ዶሜስቲክ ፕሮዳክሽን ኣብ ናይ ጂቢፒ ማለት እዩ እዚ ከዓ ኣዝዩ ኣገዳሲ ኒውስ ኣብ ቁጠባ ናይ ዓዲ እንግሊዝ ዘምፅኦ ዳታ ማለት እዩ ስለዚ ነዚ ዝመፅእ ዘሎ ሰሙን ሕልፍ ሕልፍ ኢሎም ኣዝዮም ኣገደስቲ ኒውስ ኣለውና ናህና ኣቴንሽን ዝደልዩ ማለት ወይ ንሕና ክንከታተሎም ዘለና ስለዚ እቲ ፋንዳሜንታል ሳይት ነዚኦም እንዳተኸታተልና ጎኒ ጎኒ ናይ ቴክኒካል ክንከይድ ኢና ቀፂልና ድማ ሌትስ ጎ ናብቲ ቴክኒካል ሳይት اوكي ኣብ ናይ ቴክኒካል ሳይድ ንድሕር መፂና ቀዳምነት ብጂቢፒ ጂፒዋይ ና ክንርኢ ጂቢፒ ጂፒዋይ ኦልሞስት ማርኬት ነዚ ናህና ኤሪያ ቫሊ ወይ ድማ ነዚ ኮንሶሊዴሽን ወፂኡ ኣዝዩ ቡሊሽ ዝኾነ ሞመንተም ፎርም ጌርልና ኣሎ ምስቲ ናይ ፍራይዴይ ዝነበረ ናን ፋርም ኢምፕሎይመንት ምክንያቱ እቲ ናን ፋርም ኢምፕሎይመንት ንኩሎም ማርኬት እዩ ዝፀሉ ኖት ንዩኤስዲ ጥራሕ ዘይኮነ ንኩሉ ማርኬት ዝፀሉ ስለ ዝኾነ እዚ ንሪኦ ዘለና ኣግረሲቭ ዝኾነ ቡሊሽ ሙቭ ካ ናቱ ክኸውን ይኽእል እዩ ስለዚ እንታይ ኢና ክንፅበ ኣብ ከምዚ ዓይነት ኤክስፓንድ ዝኾነ ማርኬት ኢንትሪ ፖዚሽን ስለ ዘይንገብር ኣብ 184 ኤርያ እንድሕር ማርኬት መፂልና ንባይ ፖዚሽን ክርኢና ማለት እዩ ካብዚ ድማ ክሳብ 187 ከምኡ እናበልና ንባይ ፖዚሽን ክርኢና ማለት እዩ ስለዚ as long as እዚ ፑልባክ ዘይረኸብና ግን ጂቢፒ ጂፒዋይ we are not going to take in the trade ወይ ድማ ካልእ ፎርሜሽን ወይ ድማ ካልእ ስትራክቸር ፎርም ክሳብ ዝገብረልና ክንፅበይና ማለት እዩ ደሴም ኣብ ናይ ዩሮ ዩኤስዲ ንሕሪና ዩሮ ዩኤስዲ እውን ካብዚ ሄቭ ዝኾነ ናይ ኮንሶሊዴሽን ወይ ድማ ሬንጅን ኤርያ ኦረዲ ማርኬት ወፂልና ኣሎ ኣግረሲቭ ዝኾነ ቡሊሽ ካብዚ ረኪብና ኣለና ምስቲ ናይ ፋርም ኢምፕሎይመንት ስለዚ ናብዚ ኤርያ እዚ ፑልባክ ኣብ ንረክበሉ ካብዚ ንባይ ፖዚሽን ክንሕዚና ማለት ስለዚ ነዚኦም ኣብዚ ዘለዎ we are not interested ነዚ ኤርያ እዚ ምክንያቱ ቫኪም ኣለና ኣብዚ ኢምባላንስ ካንድልስ ፎርም ዝኾኑ ኣለውና ማለት እዩ እዚ ቫኪም እዚ ፊልም ናይ ምዃን ተኽእሎ ስለ ዘለዎ ማርኬት ናብዚ ክሳብ ዝመፅእ ካ ብፅሞና ምፅባይ ከድልየና እዩ ማለት እዩ ቀፂልና ዩኤስዲ ጂፒዋይ ክንርኢና ዩኤስዲ ጂፒዋይ እውን ኣዝዩ ኢምፖርታንት ዝኾነ ዞን ፎርም ገይርልና ኣሎ ኣብዚ እንድሕር ርኢና ፕራይስ ሚቲጌት ገይርልና ኣሎ ነዚ ናይ ቅድሚኡ ዝነበረ ዊክ ሕጂ ድማ ፕራይስ ወይ ቡሊሽ ኮንፈርሜሽን ካንድል እንድሕር ረኺብና ኣብዚ ንባይ ፖዚሽን ክርኢና ኤኒ ታይም ግን ነዚ 149 ኢንስቲቱሽናል ሌቨል 149 ኤርያ ብሬክ ኣብ ዝገብረሉ ግን ኦል ደ ዌይ ንሴል ክንርኢና ብፍላይ ከዓ ምስቲ ናይ ጂፒዋይ ጃፓኒዝ የን ኒውስ ዘለዎ ሶኒ ኣዝዩ ኢምፖርታንት ዝኾነ ናይ ምንቅስቃስ ተኽእሎታት ክህልዎ እዩ ማለት እዩ ቀፂልና ጂቢፒ ዩኤስዲ ክንርኢና ጂቢፒ ዩኤስዲ እንድሕር ርኢናዮ ኣብ ዝሓለፈ ሰሙናት ብዙሕ ግዜ ማለት እዩ ኣብ ቲም እንድሕር ርኢኹም ኮይንኩም ካብዚ ሴል ኢዝ ኦቨር ኢልና ነርና there is high probability ጂቢፒ ዩኤስዲ ንባይ ፖዚሽን እንተዘይኮይኑ ንሴል ኣይክንርኢን ኢና ንብል ነርና ማለት እዩ ስለዚ ኣግረሲቭ ዝኾነ بعربها كم زرع زلنا ماركت إز بامب سلزي أبزع عينت ماركت زخونة إنفولف عين جبرنينا سلزي نابزي أرياز بول باك أبز جبرنا دما مخنياتو زي إمبالانس تماهيل سوا إمبالانس كاندلس فورم كين اللوزي
ስለዚ there is high probability market to drop up to this point ናይ buy position ክንሕዝ ኢና ማለት ስለዚ እዚ ክሳብ ዘይረኣና ግን ካልእ structure form ክሳብ ዝገብረና we have to wait finally gold ክንሪኢና gold እንድሕር ርኢናዮ ኣዝዩ important ዝኾነ level ኣለና ኣብዚ ሕጂ እቲ fundamental USD weak ክኸውን ሂብና ኣሎ ማለት fundamental side geopolitical ድማ ከምቲ ዝረኣናዮ እቲ ናይ ኩናት ወረ ኩናት ዘለዎን ኣቦቱ እዩ ዘሎ ስለዚ gold 2007 our buy stop ክትከውን እያ ነዚ ኤሪያ ነዚ 2007 break up ትገብረሉ straight away our target is 2051 ማለት እዩ ክሳብ እዚኣ ታርጌትና ኸና ስለዚ ክንጽበያ ኢና 2007 break ክሳብ ትገብር ማለት እዩ ወይ ድማ 1976 1976 area break እንተገራትልናኻ ሴል ክንብሊና ማለት እዩ ስለዚ overall ግን there is low probability in sell gold there is high probability in buy position ናይ ምኻድ ተቆላ our main focus ka 207 እዚኣ previous high ማለት break ትገብረልና stop loss ናህና around 2000 area stop loss ጌርናኻ all the way ክሳብ 2051 ክንሪኢና ማለት እዩ ስለዚ እዚአን እንተን ነዚ ዝመጽ ዘሎ ሰሙን ኣብ ናህና እንእትወን of course ከምቲ ናይ last week ዝነበሩ ኣዝዮም ኩኩድ ዝኾኑ ወይ ድማ ዝተዳለዉ pairs ኣይኮኑን ምክንያቱ ናይ ፍራይዴይ ዝነበረ ኒውስ ማርኬት ካብ ኤክስፓንሽን ካብ ኮንሶሊዴሽን ፌዝ ስትሬት ኣዌይ ናብ ናይ ኤክስፓንሽን ፌዝ ኣትዩ ስለ ዘሎ እቲ ናህና ትሬዲንግ ስታይል ወይ ትሬዲንግ ስፔሻል እናተይ ትሬዲንግ ስታይል ካ ኣብ ናይ ኤክስፓንሽን ፌዝ ትሬድ ካኣቱ ስለዘይፍቅደለይ ስለዚ ምጽባይ ከድልየና ማለት እዩ ስለዚ እቲ ቀንዲ ንገብሮ ዘለና ግን ከምዚያ ጌርና ማርክ ጌርና ክንጽበዮም ኢና so maybe ሓደ መዓልቲ ክልተ መዓልቲ ዝኾነ ናይ ትሬዲንግ opportunity ዘይ ክረክብ ንኽእል ኢና ማለት እዩ ግን overall እዚኦም እንድሕር ፎርም ኮይኖምና ሓደ ትሬድ ወይ ክልተ ትሬድ ኣብ ናህና ዳይሬክሽን ክኸድዮም ማለት እዩ ስለዚ overall ክንገብሮ ዘለና ምጽባይ we have to wait ማለት እዩ ልክዕ እቲ ናህና ኮንፈርሜሽን ምስ ሃበናኻ straight away market execute ክንገብር ኢና proper risk management ናህና ተጠቂምና ማለት እዩ ስለዚ እቲ ናይ uptrade forex ወይ ድማ up trading ካውተና ዝኽእል ነጥብ እንታይ እዩ ክንጽበለና ማርኬት ክሳብ ብልክዕ እቲ ኮንፈርሜሽን ፎርም ዝገብር ግዜ ክንህቦ ክንክእል ኣለና ተሃዊኽና ክንኣቱ የብልናን ቀፂልና ድማ proper ዝኾነ ወይ ድማ እቲ ብልክዕ ሪስክ ማኔጅመንት ክንጥቀም ክንክእል ኣለና ማለት ስለዚ ሪስክ ማኔጅመንት እንድሕር ተጠቂምና እቲ ማርኬት ካብ ሶኒ ክሳብ ዓርቢ ፍሎው ስለ ዝገብር ክንዕወተሉ ዘሎ ተኽእሎ ዝለዓለ እዩ ማለት እዩ overall use your own risk management so yeah ሎም ዓንቲ ኣዳልየን ዝነበርኩ ቪድዮ ፔርስ እዚአን ይመስላ ዝኾነ ዘሎ ኣፕዴት ካ ኣብ ቢትዊን ኣብ መንጎ ናይ ሰሙን ሶሉስ ወይ ረቡዕ ተወሳኺ ቪድዮ ክገብር እየ ማለት እዩ ኩልና ሪስክ ማኔጅመንት ናህና ተኸቲልና ትሬድ ንግበር ሰናይ ናይ ትሬዲንግ ሰሙን ንኹልና እቶም ኣብ ቲም ዘለኹም ሶሉስ ይራኽበና እቶም ብዩቲዩብ ትከታተሉና ከዓ ኩሉ ግዜ ላይክ ሳብስክራይብ ጌርኩም ተኸታተልቲ ናይዚ ቻነል ኩኑ ኣብ ዘለኹም ደጊመ ሰናይ እናተመነኹ ቻው